سلام كما يكنيكم كبران تختاتلتي دكتورات تاب ستوديو مدبنا نجمر علينا نايلومي زعبا دكتورات تاب ستوديو حمام منشرون أفواوس زملكاتي خون عدوم غاشانا دكتور سامسون أباي كيلا غيكا سبيشاليست حكمنا عناتي دكتور سامسون أدمينا خبيركا بمساكا بسم كلهم تختاتلتي دكتورات تاب ستوديو بلبي مسكنكا حمام كانسر انتايو بمتاي دمص خمينا نكلاخلو مدهانيت الله دي يبلون بزح نطبطاتي زلعل حمام منشرو زملكات ስለዚህ እንታይ ማለት እዩ قدمت منشرو نقول كلنا እንታይ ማለት يعني لي نستوهبنا عدل حمام منشرو ወይ بቋንቋ እንግሊዝ ካንሰር ኢሎም ድጽውዕዎ ካብ ግሪክ ቃል ድመጸ ነዘናኮ ባሕሪ ዝርከባ ክራፕ ድብሎን بتكرينيا وقت شو ما نعرفلتني هم قريب يد مسلا له منشورو حزكا خلو حبط كفتر كله ويك أصل كله نعن تمثالي سلزلو كانسر يلوم سوي أمه قتالي جنسو ترى يكون قتالي كل ود سب دارجاجن كابنا ود سب موت أسرع ميتاويت ديشفن مول عالم منشورين منشورو قد مزرابنا جن أقامنا ود سب مفلات نت ما بقتاوي منشورو خابي بجس نفولت أمان نت ما بقتاوي فلتات هل كان خد حكمه قليل نختك على خلونا قليل ود سب كاب كلته وهايو زر فرنا يبون يدون في الطريق كاب كلته لذي إذا خلته وهايو تات كم يجريو كمان كمان نقوم دنك دخونا سب كفتر زخل كم زم نفوتهم قلت كفتر زخل ود سب وهايو بخلته نجري زفارة هذا حنت نبرت كلته تهون كلته نبرت أربعة تهون ناتم أقل خير كلايكات حنت وهاي وقت تجزف نيود سب أبيت كوميو سلزي كاب كلته زر فرت رخبة هذا دقي تشعلت وحسب كوين ودس زي أبتوشت وهاي وتتزلوا تلمي ويجرن بلو بإنجليزي DNA بلو كنت من تايك أمت كلواني أبينا يكومت دوبل زتلن لذي ووز متفترنا سبعة كنا جروم فتح زلنا هنا هنسا فلقات كبرنا خلو بدليت كاختر دوت خلاها كوينو جب كأيد زلوا تعبابي عينا نعبي سلزي كمو خاب كونه سجاب أريجنا نموت نفسنا إندا تفاريدا نفس وكفنا نفسنا وهايوتات إندا تفاريد إندا ما قالوا خدوا مالك جي زجرزي ناتو تلمحيزو مع عس دوبل مع عس قص الخير مالك سجزي من واحدين يبالاشو زي منشرو مالك بقليلو كأيد بتغزونا كأيد زي بلو مفراي وهايوتات ناي نفسنا نفس وكف أكل ناي نفسنا بمنشرو خطك أي خير انتاي يمسو لحرايك الرئينا سلازي عدما عنده الصخير كله بمنشورنا يمتحز الدلكا قفيه سأقاهم كتولة تقليها أبزق زي أب هاقرنا كل عالم منشورو وسيوهو يلسب يحسب خون بخالق تنكز موت نبرسب سلازي الحجي عدما دادا فخير كله طب منشور الحزم سبعة بوزيو أب هاقرنا كلمنا سنة أربعة سلستنا أربعة كلتن كوابي نيرنا حادي إرتراوي قم أبزع علم جاز نبر الله صلاة تقولوا دحلفنا يوم مسقدر حجي نفسان شو عاتن سان شو مونتن سدير له سلازي علم ينخوص كله وهيوتاتنا عندها ترابحو يخدو سلازلو معلتاوي كابتاجر جيجا خفت أرخلي تفطراوي حساب تأففتي سبعة نبلو كاب بيت سبعة دورس أب حدا نقر فحبل تيجر أيدي زي بلو يمز أب قال لغاد حراك رأينا تختخو نقر مسنا تولو زي نبور النبابرة أب زي نبور كباب منبار بدقة أتون كم بعال شجارة كم بعال مشتة كم بعال أرجي زي من قصاص مخصص زفترو أتسأل نوسي نتنفسي تختوق خاب تفترو وتأخون كن زي أترابحي زي أدو كبلي زبل زقبو أنا برا نفسنا نزل تلم زي سن أيد بتخ من ربح يمز انتاي كسعبين يمز أيد بتخ زغنا من ربح خاب تخبابي نزول له خباب كله كربش نابنت هذا وحج كابت خبابي ونحركوت سخينو بزح نجار يخون أقاوم نفسنا إنهم فلتو كاب سرعة تسكرين عزمي نعوز اللقاقب شواداتات نعوز أنقل سرعة متني نعوز يشفن قربت ندرلي وز أقرب سرعة محقق مقبي نزيز حقق مقبي زبصح سرعة دم نزخول زقوط أثر ساعات كاب حنقول زمت ساعات سرعة ناي نرف نقوله ويك جمات هالو بعدها سرعة مكل خلالنا
كابز خلو تندقنا سباتنا سلازم طريلكا نقربت طريلكا عصمي طريلكا عين خطوص اي تخلنا ابز خلو اكلاتنا حنقول بالكا عيننا غرورونا ملحسنا كلن تحت قبليت كورد كانسر كتقال مناتو زرابح حدا نيرو خلطو كوين سالستو كوينو وهايوتاتكم تقولوا زتك سلازلو ناي مبلشاو عدلالو سلازي منشرون نبلو قيد زي بلو مربح ناي وهايوتات ناي ود سبي تفطراوي يكونن مس غزي زمصيو دق سبقا فطر توسن عمتات نبينا نموت كاب كنا منشرو كم حدا افراهي ابهرار حمام كريو يبلنا ناتو تحاخمالو ناتو كايدالو قتال زخونو لمخنيات دنغوينا سلنا نصرو طراي كل عالم فرهي نات موداتو موتلس وانا ود سمواتاي نفسي ماتي سي تحنتي معرت قبلنا رقاحي بزعلم كابز علم مفلايناي لا على ويكون تحتوي اي ترفكان كانسر طرا يكون قفنا بزح ነገር አለው አብ ካንሰር ደለና መረዳታ ካብዝ ክብገስ ክኽእል አለው ስለዚህ ዝፋረ ንድር ኮይኑ ነዚ ዝፋረ ወሃዮታት ከመይርካ ሃደው ተብሎ ዋላ ነቲ ዘበናው ሕክምና ባዕሉ ጋዶይ ምክንያቱ ንዝፋረ ሴል ወይ ወሃዮ ደው ከተብልቶንካ ንቡር ዝፋረ ወሃዮታት ከይተረፈ ክታርሞም ይኻማን አይፈልኒ ቡ ምክንያቱ ሓንሳብ ዋላ ተዘበናው ሕክምና ናቱ ዕቃበታት ዘለዎ بنصر منشور حيزو وقت بالكلام هذا سب كنتصر كخلالو أبي تكالتنا سلزي كابجير وريسنايوز مثلا تعبي كاب حلونا هنساب ناصراتات كي تعرفوا تجير وجد ما تنقلوا خبالا شو خلو منشور حيزو مزول لدلو تيراتو ما بلو سلزي نازي خاب كونه نابتوش اتيخا خات عريو دي تخل اندهر كونكا تادبلصت ابتات بغسلا بوتا مركبوي سلزي حفشه منشور مالت زي قيود مفراي وهايوتاتنا ينبسنا جيتي كاندي طنقتاتن مبغسيون غلكوتنا خيفكا يلها حدثو كم كالاي دما زياده نمنيو زتقال نزخونه ودسب كم ناطلا جميركا سغاب فطاري ادمدها بوسب كتقا زخلي نفس ماتي زبال ነገር يبلون تأففت نبلو منشروخ التحزق لسبات بعلمنيو اندحريلكا قداماي بزح زي اللي سبده بحرو ناي تورسو دبلو ነገር አሉ ሶም 10 ሜትር 9 ሜትር بعلنا بنبرو ሁነታት እንፈጥሮ ነገራት قداماي وحس يكون طعي زي يكون ምግብን አነባብራ መንባር ማለት ናብነት ወዲ ሰብ ክፍጠር ኮሎ መካት ዘይ ብሎ ነገር እዛ መሬት እዚ አተፍሪዮ تعبيهم انساسات يكون تفريهم فريات كن بلعنا سسينا خنبرنا تفتنا سلازي احملتي فراتات ترمر زلو مغبي وصات خيتون كان يشور ناي منشور متحزدل كاز غفحي الفجر ولا لو قيح سغاد بوزحو الفقات تمسرح حراي منالبات نريو نهون تمسرحات عشقه مغبطات ناب هاجر كاتولو تكالا وسرارا كل خلو انتي اتلو حزبنا انتي مغبالو زتاتو حباراوي مكل خالد دليو منشرو بول قسبات راي دغبر يكون هذا امغاغباي كالاي مخصع صلوانات لو دخصع سبسب حسله زلو طراي يكون كابت سبح زنزع حساب اديبوكاين بالو تشوتات አሉ خباتهم دوت نزعتات አሉ እሱነት ነፍስ ሁሉ ሻብ የናውጾ አብናውጾ ደብሎ ነገር ካ ሻብ ሓደጋ ፍጠር ማለት ነፍስ ትخطخ መስበዝሖ ከምት ደልኳ ቀይድ በተዝጎነ መፍራ ይፈጠር ካለ እትትነብሮ ለኸባቢ ጸርግ ድበዝሖ ብዙሕ ሰብ ድሰርሖ ነገራት አሉ ሕጂ ወዳ ኮምፒውተር አለካ ካብ ጋራጃት ወጻሎ ካብ ፋብሪካታት ወጻሎ በልፍዝ ኒውክሌሳዊ ጸርግታት ፈቆዶታ ድጉሕፋ ሀገራት አለዋ ዝኹሉ ተደማሚሩ ኣብቲ መሬት ካን ሕራሎ ከባቢያው ብከላሉ በመንሽሮና የምትሐዘድል ካለ ስራህ ጋይ አብያ ካትሰርሕ ገሊ ፋብሪካታት አሉ ደቃለ ብዝሒ ናይ ኬሚካላው ትሕስቶ ቅመማው ትሕስቶ ደሎ ድመጽ قال رخصتات كابت قدامي كنكالو نخل رخصتات نتي نفسي تختيقم قيود زي كونه مفرايك فطرول سلازخولو ساتون كالهالو كتم قداموت اب هاغرنا درአዩ ወይቦ ቢ ወይቦ ሲ ኤች አይ ቪ حنساب كا بصوتاوي ركب زمحلالف هيمان بابيلوما دبلولو مبزحت قطه تاريخايوسي تناب كانسر كمرحاز خلا كلهم رخصتات فيروس بصوتاوي ركب زمحلالف بوخون خلالو تعب مصحف حدا مسحده توسن دبلكا تم كلهم بصوتاوي ركب زمحلالف حمامات دهرغان تنفسنا تختيقم سي منشوره 5 كل يوم
أمازن يقول نستيتسي كاب عصرت دبزحو عينت منشروطات كفتر خوليا ومناته وحس ممكن كان بردبل لذي رخصتات زوم رخصتات يمكن نكالخلهم كان اتش بايلور يبال بزح غزي دي تحكم عند حرصانيو اتش بايلور بعل مبصح غزي كانسر نايكس كمص خلي ስለዚህ ረክስሎ ካለ በአብዩ መንቀሳቀስ ዘይብሉ ህይወት መንባር ነተነፍስና ነተተፈጥሮሉ ኩነታት አስተማቂሉ ከሐለፍ ስለዘይክል ድሩት ስለዝኾን እቶም ክንቀሳቀሱ ግቦም አካላት በይ መንቀሳቀሶም ወይ ተነፍሲው ጽቡቅ አይነት አነባብራ ዘይነብር ተኮይኑ በካንሰር ናይ መጥቃ ዕድሉ ዝገፍሐ ስለዚህ ትበዝሕ ዝኾን ከሎ ካለ ተወርሶ ማለት كانسر كاب حد السب كابونا بدأ كبدنا بعشل المحلال في مالته يكونن جن تأفافنا تورس قال يوسف نحمام كل خال عمودهم هون ويتوسن الجري يقول لهم أم نفسنا زلوا وهايوتات كيود مفرايك جمهور هول خقواز أزرو ما يكل نفسنا كل شاب معلته وكو كاب حجزوا وهايوتات على نفسنا نعزو قواز أزر كم تعنتي لكم سرعة مكل خال لنا كم زحج بوليس رون داخل كلهم فيش أخوينا مدرسة جرو من سيات كرب شغله قيدوا مدحدر نفسنا هدأ قبل كله بحرفي بالي مسودة بو من هذا حساسة من دابل أنا نربشه تدعى بيت صور نفسنا مبلع سرعة مدقاري جيت بلع أدقيقه مسودة نام مشروع مكل خلنا بكال إذا عبوا أدخله عندنا مساحته وخيط أم خلا عندنا درار تبوزي عرفت يخلون نفسنا لذي نفسنا سرعة مكل خال سلزلوا سرعة مكل خالنا ناب كانسر أيون نجارات كده بقوله عدل كتولا جبو عرفت خليه قالوا جبو دك أسكده قالوا جبو من قصاص خليه قالوا زخولو تدماميرو نام منشور خاص قبل كاي خيل لازم توصل سبات هجي كم ز عينت أبنب سمزر لو منشورات كوكواز أزرق عليه كلهم غني حمو مالته يكونن كون حرفلت كاغن انتاي سقوم تتوسد أبنت بكانسر نايسامبو زموت أبو حاو بوتلكا شجارات قرفو بناي سليم كبدي منشورو وي فيغاتو نبلو دموته قربا زمد كان هرالك نزي ترديخا ماشي تقدف كاب ملكفتي ويبوسي تحرم تتنقع نفسك تحلو قليل يوني منشور وقتك على خلو لذي تنقطعت زياتني لذي حدث ابوي بخمس ميتي ما نموت له دار عندنا غير يبل كان تنوحسد بحالا كايدا زن ابعدنا دلوا ناي دخا مغبن بلنا كوين طرمره احملتي سغا زي بصحو مغبي منقسقاس ومنايت ابز قطر دلو حزبنا بهم زي تقعت زبناونا زفطرو انتي تحستو زلو زين فلطو نجر بحلفي زما افريقيا دلنا كنركب نت معراوا عالم بلال عنا سلازغيرنا نتناتاتهم حمام نركبوا لنا لذي زين دمت اذا امسلي قطعك زخل مالتي لازم تغانينوم زرايو عينت كانسر نسبنتنا وي كان اكلاتنا زتقعو تايم كم تعدلوا كل نفسنا ناب كانسر راي متقع دلالو تم تغانينوم قتلت خوينم نريهم من تبعته ودنسيله خنفلا اليوم قلنا دقني سو تقدم ايد سرع منشورنا يطوبي منشورنا يمحصن አለው አሁን ተባታይ ካ መንሽሮና ያጽሮሽን ትሎ መንሽሮና ናይሳምቦ አለው ዚአቶም ትዋና በሕልፊ ባዕልና ተክቲኽና አበነባብራና ነምጾም ከም በዓል ሽጋራ መስተ ዝፈጥሮ ነገራት ስለዚህ ቶም ተጋኝኖም ድራዩ መንሽሮና ይሳምቦ መንሽሮና ይጸሊም ከብዲ መንሽሮና ሕጂ ኻናይ ፓንክሪያስ ሙለታ ቆስጠሎ መንሽሮና ማህፀን መንሽሮና ናይ አጽሮሽን ትሎ ወይ ፕሮስቴት ተባይሉ ድጽዋ አካልናሎ አበጻናት ጋ ተጋኒ ድራይ መንሽሮናይ ሃንጎልን መንሽሮናይ ደም ረሳናዮ ደምና ሓደ አካልናይ ነፍስናይ ዝፋሮይ ወሃዩታት ስለዘሎ ማዓልታው ኻበንጉዕ ድፍልፍሉ ስለዘሎ እንድሕተ ተኽቲኹ ዘይንብራልና ብራት ኮይዱ ወይ ካ ካብ ጅርድ ወረስናዮ ጌጋታት እንተራጋጢሞ ናብ መንሽሮናይ መቀያለ ዕድል ዝገፈየ ስለዚህ ቶም ተጋኝኖም ድራይ ሳቶም መንሽሮናይ ቆርበት አለ ምናልባት ንሕና ጸለምቲ ስለዝኾንና ብፀሓይ ክመጽእ ዝኽእል ነገር ክንካሎ ሰነኽል ብዙሕ መንሽሮናይ ቆርበት አይንር እንኾን በር ኣብቲ ካልእ ጻዕዳ ቆርበት ዘለዎ ህዝቢ ካብቶም ቀዳሞት ዝስራዕ መንሽሮናይ ቆርበት እዩ ስለዚህ አተነ መፍታ አንድ ምልክታት ክንመጽእ ምልክታት ሕጂ ስእሉ እንዳሰነና አንገልጽ ስለሆነ ታይቲ መንሽሮ ብዙሕ ምልክቱ ሕጂ ምናልባት ምልክት ክነግር ከልኹ ንዕድ ስምዖ ሰብ ክብህር ክስምብድ የብሉ تتبقسلو أكلنا نفسنا يوصونه نعمل نحنقول منشروط وينه برتقال زار إسقاط مكالي تملاسك برتقالي عين حوزوز قبل كاخلي حمام من فرفار كجمر خالي
ኣብቲ ተበገሰሉ ቦታ ቃንዛ ከልዎ ከባሊ ኣብ እግሪ ተኮይኑ እግሪ ኣብ ዓጽሚ ተኮይኑ ቃንዛ ከልዎ ከባሊ ክትገልጾ ዘይትኽእል ድኻም ነፍሲ ይደክም ስለዚህ ሓንቲ ደኺመ ኢሉ ሰብ ሕጂ ክብህር አይደለም ክድመር ክላሉ ሕክምና ናይ ሓደ ምልክት ተደመረ ሓደ ምልክት ተደመረ ሓደ ምልክት ይኸላውት መጽመር ደኺመ ኢልካ መንሹር ኢልካ ክትስምድ ይብልካ መድመይቲ ንሽቲ ኣፍንጫኻትን ከፍ ደሚ ወይ ንሽቲ ክትንፈል ክደም ከሎ ብመናያት ኣብ ሕክምና ከነነጽሮ ደለና መድመይቲ ረስኒ ክትገጾ ሓሶብልካ ውጻአት ብልካ ካልእ ምክንያት ዘይብሉ ሞተ ሓኪም ከይኻ ዘይገድፍ ረስኒ ዝሕጂ ኣብ ህፃናት ኣቲብና ንሕዞ ብዙ ሓኪም ካዮም ትረስኒ ዘይጎድል ተኮይኑ ረክስታት ፈዊስካ ዘይመሓሽ ተኮይኑ መንሹር ናይ ደም ከይህልዎም ትሪ ስለዚ ነፍሲ ክነድር ከሎ ስለ ድረስን ረስኒ ሓደ ነገር ኣሎ ካል ሕበጣት ንረክብ ኣብ ድርአ ጂ ተመብዛሕቱ ዝብና ድርአ ትብደገ ድርአ ሕበጥ እዩ ኣብ ውሽጢ ነፍስና ካ ክጅምር ከሎ ምክንያቱ ደቂ እዩ ምፍራይ ተኮይኑ እንዳሓበጠ ካብ ንሽተይ ክንድጣፍ ዝነበረት እንዳ ዓበይት ያ ክንኩዕሶ ትኸውን ሕበጣት ክንርኢ ንኽእሊና እዚ ሕጂ ደጋዊ ሕበጥ እዩ መንሹሮ ኣይኮነን ግን ሕበጥ ስለዚ ምልክት ናይ መንሹሮ ክኸውን ንኽእል እዩ ኩሉ ሕበጥ ግን መንሹሮ ኣይኮነን ሕጂ ህዝብና ክርዳእኒ ዝደሊ ኩሉ ሕበጥ ኩሉ ደንፀባርቕ ወርቂ ይኮነን ስለዚ ኩሉ ዝሓበጠ ነገር ሓንሳብ ፈፀጋ ከይተረፈ ኢን ህዝብና ዘባህሮ ሓንሳብ ስብሒ ኣብ ነፍስና መሊእ ቆርበትና ዕንኩር ይብል እዩ እሱ መስሎ ብዝተፈላለዩ ምክንያት ማይ ኣብ ትሕቲ ቆርበትና ከብ ከሎ መንሹሮ ይመስሎ ስለዚ ኩሉ ሕበጥ መንሹሮ ይኮነ እምበር ሕበጥ ሓደ ናይ መንሹሮ ምልክት ክኸውን ዕብራን ለይቲ ብጣዕሚ ትርህፅ ሓንሳብ ፅቡቅ ቀልቀል ትወፅእ ዝነበርካ ድርቀት ይበዝሓካ ስለዚ ናይ መዓናጡ ፀገም ክህሉ ከሎ መንሹሮ ክስከሎ ካብቲ ሓደ ምልክታት እዩ መድመይቲ ምስቀልቀል መድመይቲ ኣብ ኣፍንጫ መድመይቲ ብማህፀን መድመይቲ ኣብ ግርፃን ከጋጥም ይኽእል እዩ ኮታ ከም ሓደ ሰብ ንነብስና ኩሉ ሻብ ክንዕዘባ ዓኽታና እንታይ ይመስል ሽንትና እንታይ ይመስል ቀልቀልና እንታይ ይመስል ምፍላጥ ከድልየና እዩ ብዕቱ ክትከላኸል ቀልጢፍካ ንክትረኽቦ ከምዚ ሓደ ንፉዕ ኣውቲስታ ንመኪና እንታይ ዓይነት ተክተውፃላ እንታይ ዓይነት ፈሳሲ ኣለዋ ቼክ ድገብር ኩላና እቱብ ነገር ክህልዎ ስለዚ ኣቶም ኩሎም ምልክታት ክኾኑ ከሎም ናይ ካልእ ሕማም ከዓ ምልክት እዮም ነዊሕ ግዜ ክወስዱ ከለዉ ካልእ ነፀርታ ክትስእኖምሎም ከለኻ ኢልካ ትፍትሽ ማለት እዩ እንታይ ንንፅር ግርም መንሽሮ ኣብ ትካል ጥዕና ጥራይ ከተነፅሮ ተደባእሰና ሕጂ ሲ መረዳእታ ካብዚ ካብ ተረዳእና እቲ ክፍውሰይ ዝብል ኣካል ብሕልፊ ካብ ዘበናዊ ሕክምና ወፃኢ ደጋዊ ይኽርኢ ድኽእል ውሽጣዊ ክርኢ ይክእል መንሽሮ ናይ ማዓንጣ ሒዝዎም ድርቀት እንዳሸገሮም ከሎ ሰባት ናብ ባህላዊ ፍወሳ ክብሉ ወይ ልምዳዊ ባህላዊ ክብሎ እኳ ከብደኒ ልምዳዊ ፍወሳ ኣይሪኡን ነቲ ሰብ መሰዛፅዮም ምሳዕበሮ ክግምት ይኽእል ይኸውን ስለዚ እቲ ደጋዊ ጥራይ ክንረኻብ ኮና ውሽጣዊ ክምርምር ዝኽእል እቲ ዘመናዊ ሕክምና እዩ ነፍሲ ወከፍ ትካል ጥዕና ነዚ መባእታዊ ዝኾነ ፍልጠት ስለ ዘለዎ ንፀርታት መፅእ ኣብ ትካል ጥዕና ከይድካ እዚአን ቅምሶ ስለ ድውሰድ ማለት እዩ ስለዚ ኣብ ትካል ጥዕና ከይድካ እዚአን ኣጋጢማ ዝን ተሓኪመ ዝን ለውጢ የብሉን እዚ ተሓኪም ይድምር የጉድል ይድምር ይርኢ ክፅጋዕ ይናብኡ ስለዚ ብዙሕ ግዜ ካብታ ጠርጠርናይ ኣካል ቅምሶ ንወስድ ኣብ ላቦራቶሪ ከይዱ ይርአ ሳላ ሕጂ ዘበናዊ ሕክምና ካብ ብዙሕ ሓገዝቲ መሳለጥያት ኣለዎ ካልእ እዚ ስእላዊ ምርመራ ድበሃል ካብ ራጂ ጀሚርካ ኣብ ሳምቡ ጥርጥር ተኾንካ ራጂ ከድልዩ ሕጂ ኣልትራሳውንድ ሎ ኮምፒተር ኢልካ ትፅውዖ እሱ ከርእየካ ውሽጢ ከብደሉ ሕበጥ ጥረ ኣብ ኩሊት ድዩ ኣብ ፀሊም ከብዲ ድዩ ኣብ ቆስጠ ድዩ ኣብ ላልሽ ድዩ ክትሪኦ ትኽእል ኢኻ ካልእ ስጋብ በዓል ሲቲ ስካን ስጋብ ኤምኣርኣይ ድበሃል ዓብያ መሳርሕታት ከይድ ትኽእል ኢኻ ከም ናይ ቆልዑ ድበልናይ ከዓ ናይ ደም ካንሰር ተኮይንካ ደም ምርመራ ከድልየካ እዩ ነዚ ኩሉ ደማሚርካ ኢኻ ከተነፅሩ ትኽእል ናይ ዓፅሚ ተኮይኑ ብደይ ራጂ ክትሪኦ ትኽእልና ወይ ከይዱ ሳዕሪሩ ነቲ ቆርበት ድሕሪ ኣብ ስእሊ ክንሪኦ ንክእልና ነቲ ቆርበት በቲኑ እግሪ ስጋ ምቑራፅ ከብፅሕ ቆላዊ ሕጂ ትጌጋ ድፍጠር ቁስሊ ስለ ዝረኣዩ ንዑ ይጥፍጥፍሉ በጀግጀግ ይብል ማለት እዩ ሕጂ ዜርካ መንሽሮ ዝንፀር ኣብ ትካል ጥዕና ኣብ ትሕቲ በዓል ሞያ ጥራይ ዝኾነ ጥረር ኢኻ ከምዚ ኣይኮነ ሕጂ ከምዚ ነይሩ ኣለና እዛ ቆልዓ እዚኣ ቀሊል ሕማም ናይ ፅኪ ዓባይ ሰዓል መድሃኒት ወሲዳ ኣብቲ ካልኣይ ስእሊ ሓብያን ሃለት መብዛሕትኡ ግዜ ልምዳውያን ፈወስቲ ይጥፍጥፍሉ ድጠፍጠፍካዮ ነገር ድበልዕ ነገር ይበልዖ የልግሳ ሕጂ እዚ ኣብቲ ፅክታ ስለ ዘለዎ እዚ ዓባይ ሰዓል ንሓንቲ ፅኪ ስለ ዘውፃኻዮ ሓወይ ክትብላ ይትኽእል ኒኻ ንሓደ ሰራዊት ናይ ሓንቲ ሃገር ኣብ ሓንቲ ኣሃዱ ከይድካ ስለ ዘጥቃኻዮ ኣብ ሓንቲ ማዓስከር ነቲ ሰራዊት ኣጥፊዕካዮ ማለት ኣይኮንካ እዚኣ ክንርዳእ ክንክእል ኣለና ኣካላዊ እዩ መንሽሮ ኣካላዊ ምስ ደምና ዝዝርጋሕ ዝመፅእ ኣካላዊ ብሕልፊ ካብቲ ተበገሰሉ ኣካል ምስ ከደ ጓል ኣንስተይቲ ወይ ኣንስተይቲ ኢሎም ዝፅውዕዎ ካብቲ መበቆላዊ ቦትኡ ብደም ገይሩ ናብቶም ተኣፈፍቲ ድበሃሉ ኣካላት ከም በዓል ሓንጎል ሳምቡእ ፀሊም ከብዲ ይኸይድ ማለት እዩ
شو دارجانا هيوت من بعد عدل كان دا صبابو خير مالك ስለዚህ منشرو አካላዊ ከባባዊ ጥራ ያይኮነ ክንርዱ ወደለ ሰላም ሓንቲ ቦታ ስለ ደመንቆስ ከ አህወ ይርባል ንዓ ተልግሳ ጊዜ ትበላ ኣለኻ ዘመናዊ ሕክምና ይትኸይና ኣለኻ ጸገም ክመጽእ ስለዚህ ሓደ ምልክታት ናይ መንሽሮ ሕበጥ እንኳን ተኾነ ግን ሕበጥ ኣይኮነ ሕጂ ቀሊል ዓባይ ሰዓሊ ኣብ 4 ወርሒ ክንሕክሞ ንኽእል ተቀደደ 6 ወርሒ ንኽእል ስለዚህ ካብ ሕክምና ምህዳው ማይል ኣለካ ኮሚካላይ ስለዚህ ሕጂ ቀሊል ሰኪፍ ዓባይ ሰዓሊ ምልክት እዚህ ዓቅሊ ምሳለ ከም ምልክት ነይሮ ለኺዎ ኣቁሲልዎ ማለት ይዙን ናይ ቆርበት ዓባይ ሰዓሊ ዝነበረ ዝኹሉ ሕጂ በባህላዊ መንሽሮ ይድባል ምክንያቱ ግዜ ስለ ድወስ ዙን ኮሚ ብዙሕ ሰለም ኣብ መኪና ትርትኾና በሰላ ዘለዎም ኣብ ክሳዶ መንሽሮ ልጊዜ ግን ዓባይ ሰዓሊ መሊሳ ክትመጽያ ዓባይ ሰዓሊ ምሕካሙ ማይተርፎምኒ ተዘይሎ ብህይወት ኣይጸኑኝ ስለዚህ ከም ንህዝበይ ክመክር ዝደሊ ሓንቲ ጽኪ ሓንቲ ቆርበት ዝበቆለት ነገር ስለ ደንቆስካ ያለ ኺኻልካ ስለ ድጥፋእካያ ካብ ሱሩ ኣይተውጽኦን ኢኻ ንሓደ ፍልሖ ስለ ድቀተልካ ነታ ጉይላ ናይታ ፍልሖ ኸይረኸብካ ዝሓው ነገር የለን ከምኡታት አንዛ ዘለዎ ነገር ኩሉ ዝናይ ዓባይ ሰዓሊ ምልክት ብዙሕ ግዜ ደጋግየና ሕበ ስለ ዝገብ ብትኳሲስ ካብ ተሓደ መሕወይ ናይ መንሽሮሉ ህዝብና ዝገብሮ ማለት ስለዚ ኣብ ሆስፒታል ተነጺሩ እዝና ዘሎ ተባሂሉ በዓል ሞያን ኮሎና ሕጂ ካንሰር ዝሕክሙ ሓኻይም ኣሎ እዚ ኣነ ከመጋጣሚ መባእታዊ መብርህ ክህብ መጽምበር ንዑ ዝመልኩሎ ስለዚ ሓበሬታ ካብቲ ቀዳማይ በዓል ሞያ ናይ ሕክምና ኢኻ ትረኽቦ ኣነ ሓኪሜ ብዛዕባ ምሕደራ ብዛዕባ ትምህርቲ ክምድር ኣየምሕረለይን ስለዚ ንሰብ ጉጉይ ኣፋውሳ ክትምዕዶ ክትመኽሮ ግቡእ ኣይኮነን ምስቲ ሓኪምካ ተላዘብ እዚኣ ከምዚኣ ረኸቦ ዶ ነቲ ሓኪምካ ነቲ ድረኣየካ እምበር ገለ ሪኢካ ገለ ሞ ይኮና ገለ ቀይር ኢልካ ነቲ ሰብ ናብ ዝኽድ ኢልካ ከተጋጊኦ ግቡእ ኣይኮነን ስለዚ እቲ መጀመርያ ድረኣየካ ሓኪም ብሕልፊ ዕድል ይህልዎ ነገራት ከገናዝብ እሱ ስለዚ ኩሉ ሕበጥ ከም ይኮነ ማለት ገሊ በሓና ድወጽ ኣሎ ጅብዝ ቀረባ መዓልቲ ሓንቲ ድረኣኹ ሓመንተ ነይራ ቀሊል ሰብሕ ነይሩ ብሕቋ በሰላ ገይራ ትሉ ኣይከውንኒ ተበልኳ መስማዕታ ኣብ ማለት ዛንሳብ ናይ ደም ምጽላም ካብ ቬን ንብሎ ዘምዝመልሱ ማትነታትና ጽልም ክብል ምክንያቱ ኦክሲጅን ወዲዩ ናብ ልቢ ናብ ሳምቡ ገይሩ እንደገና ኦክሲጅን ከዓጥቂ ዝኸይድሎ ጸሊም ኢሎም ይትልሖም ስጋ ሞት በጽሕ ማለት ለዛ ሓንሳብ ትብምህራር ብታሃዋህ ንፈጥሮ ነገር ናይ ብዙ ሰባት ህይወት ከዕኑ ስለ ዝኽእል ኣነ እቲ ሃብቲ ሞያ ደሎ ሰብ ሰገጥ ተበላሒሽ ርእይቶ ካማ ሕክምና እንደኺድ ስምዓና እንዶ ድበሉካ እንዶ ስምዓ ክልቲኡ እኮ እቲ ባህላዊ እምነትና ጽቡቕ ባህላዊ እምነት ኣለና ስነ ኣእምሮ ተሓኽማ ኣለና ሓወይ ንባሃል ንተሓጋገዝ ዝኮሎ ጽቡቕ ነደንፋዮ እቲ ሓዲምካ ትፈጥሮ ነገር ግን የለን እዚ ሕጂ መንሽሮ ናይ ሳምቡ ነበሮም ሰብኣይም ብርቱዕ ቃንዛ ነይርዎም ብውሽጢ ራጂ ምስ ገበርና ብርቱዕ ማይ ድሓዘ ጸኒሑ ነይሩ ማለት ወላ ሰዓሪሩ ይምጻት መንሽሮ ትተሓኻኽሙ ክትሕግዞም ትኽእል ኢኻ ህይወት ክትቅጽል ክትገብራ ትኽእል ቃንዛ ዘይብላ ክትገብራ ትኽእል ደም ዋሕድ ክህልዎም ክትሕግዞም ትኽእል ብደገ ስለ ዝተኮስካዮ ድመጽእ ነገር የለን ኣደዳ ሰቃያ ክትመጽእ ህይወትካ ክትሕጽራ ኢኻ ማለት እዩ ስለዚ ኣብ ስታት ክንጥቃ ክንክእል ኣለና ሕጂ ሕበጥ ስለ ዝረኣዩ ተኮስዎ መትኮሳይ ስለዚ ቆልዓ ንሽተይ ጥረ ነይራቶ ብዛ ከባቢ ሕጂ ክጸቕጠሉ ዝደሊ ዳሓበጥ ነገር ከባህረና ነገር ይብሉ መብዛሕቱ ንሕና ብዛ ከባቢ ዘለናሲ ናይ ቆርበት መንሽሮ ዳርጋ ደሓኒና ክንብህርር ግን የብልናን ካብ ውሽጢ ፈንቂሉ መጽኡ ሓቢጡ ዝረአ መንሽሮ ክበጽሕ ነገር ኮይኑ ዳርጋ ኣብ ውሽጢ ቀቲልና ኣሎ ስለዚ ዓቕሊ ምግባር ከድልዩ ኣብታ ትካል ጥዕና ንኸይድ ምናልባት ከምዚ ኸማይ ሓደ መዕገርገር ሓኪም ረኺብካ ትጸልኦ ትኸውን ግን እንታይ ነፍሲ ወከፍ ትካል ጥዕና እንድሕር ካባና ጉለት ኮይኑ ሰብ ትካል ጥዕና ክመጽእ ዘሎ ኮይኑ ሓቲ ትኽእሉ ይተኣረሙልና ኣብ ግዜኡ ይሓክሙና ግቡእ ገይሩ መርሙርና ኢልካ ምልዛብ ካሊ ኩሉ ሓላፍ ስለ ዘለዎ ንዑ ፈሪኻ ምትራፍ የለን ህዝብና ክንሕገዝ ኣብ ትካል ጥዕና ካብሃለና ተሰብ ነቲ ኣገልግሎት ክጥቀመሉ ከሎ ይሐጉሰና ብሕልፊ ከዓ ብቀሊል ክሓዊ ዝኽእል ሕማም ህይወት ዝኣክል ሒዙ ክኸይድ ከሎ ጽቡቕ ኣይኮነን ስለዚ ሕበጥ እንዳርኣና ክንምህርር ኣብልና ጽቡቕ ኣቐዲምካ ጠቒስካ ነርካ ኩሉ ሕማም መንሽሮ ቀታሊ ማለት ኣይኮነን ኩሉ ሕበጥ ድማ መንሽሮ ማለት ኣይኮነን ኢልካ ነርካ እሞ ብኸመይ ይድፈወስ ይፈወስ ዲኸ መንሽሮ ፍወስ ንፈርዓን ክልተ ዓይነት መንሽሮ ኣሎ ንብል ዘይጓዳን ዝጓዳን ولا تزود توعتي نستايلو حجي كم تعانتو يدبلنايو كم ما انت اندحر تبغيسو حاجه منشورو امو انا لنفسي سي ادكي قدر اسب تخينه قلقلا وصاصاي حقا منفح نفسي اندحر ادكي ترديو قلتي فنا بحكيم تخيده اب اخلا اندحر رخيبما نتا اكلتي بمطبحتي القسوه ودينا
ካብቲ ቦትኡ እንድሕር አልጊሱ ተነዚሑሎ ማለት እዩ ከምቲ አንተ ይልካ ናብቶም ወሰንቲ አካላት ክኸይድ እዩ እዚ ሕጂ ብእንግሊዝ ሜታስታሲስ ብሎ ወይ ዓይጉ ምሽ ሓደ ከም ዲጋ ማይ ትሕዞ ድሕር ፈንጢስካ ግን ከይድሎ እዚ ናብ ካልእ ቦታ ከይድ ከሎ ፀገም ኣሎ ኣብኡ ሕጂ እቲ ግዜ ምብላዕ ዘዛረበና ዘሎ ስለዚ ኣብታ መበቆላይ ቦታ ተረኺብካ ብመጥባሕቲ ክልግስ ይኽእል እዩ ዘበናዊ ጨረር ኣሎ ጨረር ሂድካ ዝራባሕ ስለ ዝኾነ ጨረር ጌርካ ተሃርሞ ከይድ ይኽእል እዩ ድውሰድ ከኒና ኸ ኣሎ ኣብ ኦረት ኣሎ ሕሙማት ድፈተኑ ወይም ሓኻይም ኣሎ ክሓውዝ ይኽእል እዩ እታ ሕቶ ዘላ ግን ኣበየናይ ደረጃ ናይቲ ሕማም ኢና ናብ ትካል ጥዕና መፂና ሰኣተባእስ ገሊኡ ሰብ መንሽሮ ናይ ጡብ ሓቢጡ ቆስል ምስ ጀመረ ትካል ጥዕና መፁ ክጠባይካ ምክንያቱ እዚ ጨና ፈጥር ረክሲ ፈጥር ደም ዋሕዲ ፈጥር 3-4 ዓመት ክትነብር ትግባእ ጓል ኣንስተይቲ በዚ ረክሲ ጥራይ ኣብ ውሽጢ ዋርሒ ክትመውት እያ ስቶም ሓኻይም ነዚ ህይወት ዋላ ይትፈውሶ ነቲ ቃንዛ ትገብሮ ስጉምቲ ተነዚሑ እንዲሁ ካራ ተንኪፋታ እኳ ናብ ኩሉ እዚ ብጣዕሚ ጉጉይ ኣነ ከም ህዝበይ ህዝብና ብዙሕ ፅቡቕ ነገር ኣለዎ ሓንሳብ ግን ኣይኮነን ክንብል ከለና ክሰምዓና ክኽእል ኣለዎ ሕጂ በዚ ግዜ እዚ በቕሊ ሰሪረ ንኸረን ንጋሽ ባርካ ከይደ ትብልኒኻ መኪና ካ ትጥቀም ስለዚ እቲ ዘመናዊ ምዕባለ ዘምፅኦ ነፀርታ ተጠቂምና ብኣጋ ክንሕከም ትወሳነ ነገር እሱ እዩ ስለዚ መንሽሮ ብኣጋ ተረኪብካዮ ተፈዋሳይ ህይወት ከም ማዕራር ይኽእል እዩ ዓመታት ክትነብር ትኽእል ኢኻ መጥባሕቲ ኣሎ ጨረር ኣሎ ኩሉ ኣሎ ስለዚ ደፍርህ ነገር የብሎም ኮታ ቀልጢፉ ክርከብ ካሎ እዞም ደገ ደሎ ኣሕዋትና ክምስክሩ ይኽእሉ እዮም ክንደይ ካብ መንሽሮ ጡብ መንሽሮ ማህፀን መንሽሮ ማዓንጣ ድሒኖም ህይወቶም ዝመርሑ ሰባት ኣሎ ስለዚ ንዖም ካ ክንርኢ ክንክል ኣለና እምበር ሚት ቀታላ ኢልና ብፍርሃይ ንነብስና ንካልእ መፃወቲ ክንገብራ ኣብልና ኣራይ ሕማም መንሽሮን ልምዳውያን ፈወስትን ኣብዩ ሕጂ ተፀገም ደሎ መንሽሮ ክትሕክም ቀሊል ኣይኮነ ክቡር እዩ ብሕልፊ ደሙ ኢኻ ተመፂኻ ብምክንያቱ እዚ ኩሉ ዓለም ትድበዝሕ መሳለጥታት ቀልጢፍካ ከተነፅሮ ናይ ምድላይ ነገር እዩ ዓለም ሰልጢኑ ከምቲ አንተ ይድበልናዮ ኣልትራሳውንድ ኣሎ ኤምኣርኣይ ኣሎ ሕጂ ከዓ ካብ ደምካ ወሲዶም ናይ መንሽሮ ተኣፋፍ ትኸውን ንዓኻ ንሱሌማን ዝሰማማዓካ ናይ መንሽሮ መድሃኒት ክሰርሑ ድበፅሓናዮ ግዜ እዩ ስለዚ ብመንሽሮ ናይ ባህላዊ ፈወሳ ከይድና ቀልጢፍና ካብ ንመውት ንኩሉ መታን ከነርክበሉ ዓቕሊ ጌርና ክንሕከም ክንክእል ኣለና ዘበናዊ ሕክምና ብሃገርና ዘይተኣታተወሉ ምክንያት ዋላ ሓንቲ የለን ስለዚ ኣብ ልምዳዊ ፈወሳ ንሪኦ እዝን መንሽሮ እፍውሴ ኣይብሉኻን እዮም እያ ጥራይ ንሰምዒና ኣብ ጎዳይፍ ኣሎ ዳዕሮ ጳውሎስ ኣሎ ማይ ተመነይ ኣሎ ባረንቱ ኣሎ መንደፈር ኣሎ ዶ ሰምዒኻ ጥዕና ዝደለየ ሰብ ደይፍትኖ ነገር የለን ንዝኾነ ነገር ከዓ ብሕልፊ ኣነ እንታይ ባህላየ እዞም ባህላዊ ልምዳዊ ፈወስቲ ሰባት እንድሕር ንህዝቦም ዘገልግሉ ኮይኖም ትሕዝቶኦም ፍሉጥቲ ኮይኑ ሚኒስትሪ ጥዕና ንዑ ትመሜ ሽማግለ ኣላቶ ባህላዊ ፈወሳ ኣብ ጥቕሚ ኣብ ረብሓ ህዝቡ ንኽውዕል መፅኦም ዚአን ክሕክም ዝኽእል ሰብ እየ ኣነ ዚአን ይፈልጥ እየ ከምዚ ከይረኣ ከነፅሮ ክእል ኢሉ ብቃል ዕምፃ ንረብሓቲ ኮይኑ ተመርሚሩ ትሕዝቶታት ኩሉ ነገር እኮ ካብ ቁፅርቲ ዝስራሕ ዋላ ዘመናዊ ሕክምና ከምኡ ክኸውን ኣለዎ ንዓና ብትምህርቲ ሓሊፍና ፈተና ሓሊፍና ኣበይ ናይ ሆስፒታል ተመዲብካ ሰዓት ክንደይ ኣቲኻ እንዳተበለ መንግስቲ እንዳተቆፃፀረና ኣነ ገለ ወደ ገለ ኣባሓጎይ ኣቦይ ነጊርኒ መሕከም ኢሉ እኮ ኣብ ሻርዕ ድኸይድ ደሎ ስለዚ ዓገብ ዝህብል ሰብ ከዓ ክህሉ ክኽእል ኣለዎ ጥዕና ናይ ኩላና ተኮይኑ ዳርጋ ከም ሃገራዊ ድሕነት እዩ ጥዕናና ኣብ ድኾነ ንገብሮ ኣኼባታት ቁጠባ ኣኼባታት ድዩ ባህላዊ ሃይማኖታዊ ፖለቲካ ኣኼባታት ጥዕና ክዝተ ክኽእል ኣለዎ ኣካል ናይቲ ኩነታት እዩ ክስቶ ከም ዝገይሩ ንገይሩ ተጋጊዩ ክስቶ ኮብ ገዛ ሓሪሳ ተጋጊያ ሕርሲ ኮ ቀዲማ ይተከታተል ነራ ኣካል ናይ ዝኸውን ክኽእል ኣለዎ ስለዚ ልምዳዊ ፈወሳት ፈዊስና ዝብል ትኾነ ይምፁ ተዘይሎ እቲ መንግስቲ ነዚ ጉቡእ ስጉምቲ ክወስዶ ዝኽእል ኣለዎ ሓገዝ ተኮይኑ ይረጋገጽ ዘይሎ ኣነ ፈልጥ እንዳበልካ እንዳጠፍጠፍካ ሰባት ግዜኦም ተበሊዑ ኣብ ሞት ክበፅሑ ጉቡእ ኣይኮነን ስለዚ ከምቲ አንተ ወይ ደግማ መንሽሮ ኣብ ትካል ጥዕና ይኽንፀር ዝኽእል ብግምት ዝንፀር ነገር ኣይኮነን ዋላ ንሕና ከም ሓኻይም እንድሕር ጠርጢርካ መዓልታት ክወስደሉ ኣፈያ ውፅእ ሱሌማን መንሽሮ ላትካ ክብለካ ከረጋግፃ ክኽእል ኣለ ቅምሶ ተወሲዱ ንዑ ዝኽእል ክኢላ ኣብ ቤት ትምህርቲ ሕክምና ቁሩታ ዝመሃሩ ኣለዉ ንዑ ዝመልኩ ሓኻይም ማለት እዩ ዚአን ተላዚብካ እሞ ከምዚ ኣጋጢማላ እሞ ዝንዝን ሕክምና ኣሎ ዝንዝን ዓቕምናይ ዝንዝንካ ክንገብሮ ይንኽእልና ኢሎም ክነግሩካ ክእሉ እዮም ስለዚ ልምዳውያን ፈወስቲ ከም ህዝቢ ንሕና ዓገብ ክንብል ከለና እሳቶም ከዓ ሓንሳብ ብንቕፅና ትቕፅሎ ነገር ክህሉ የብሉ
أبقى لك أب نحبره مرة خبين حمام منشور زملكت نكب أفواس واب إنترنت ترخبو استمرتا تمرتي بزحي المتس كل محبره مرة خبد المتس دما مميخا خاطري يدلك في اللايتي زيادة خو مزتكم أبزون بخفيل سلا زرقة حكوم عينة حستوتات انتاين بالكاب زعبو زي تلعبي زعما منشور خمس خاب كونه بتاع مقفعين سفيعين كاب كونه بحد رفتون تزاريب كله زي تودو خاب كونه التحقق قليل يكون حجي زلنا يا زبن عدلوت ديو ويسأل عدلوت حبري ذا زبز حلو حق زقودولي حنت تنقص موبايل زحزة كم حدا عاب غازيتانيا معرف وينو زسلفلو وي زسمعلو غزينا بس هنا دلنا ስለዚህ መንሽሮ ክፉስ ይخل كل حارس ناي መንሽሮ ያህል ዛረብ ደላ ناي አካል ክንዴ ጊዜ ዘገበረ እዚ ነብስና ስካብሽና عن መንሽሮ ክልዎ ዝኽእል ነብሲ ناي መንሽሮ ያህል ዛረብ ደላ ካብ ሓንጎል ጀሚርና ስጋብ ጽፍርና መንሽሮ ካብ ሓዘንና ዝፋረ አካል ካብ ሃለውና ناي መንሽሮ ያህል ትፈውስ ደላኻ ክትንቀጥ ከለካ ብሕልፍ ሕጅ ቀይድ በተኽ ስለዝኾነ እዚ ተዛሪብ ካልካ ድብለካና ኣብ ፌስቡክ ኣብ ዩቲዩብ ኢንስታግራም ኩታ መትሓዚ ይብሉ እንደናውጽ لذي حق زمام يلكا بعلم ويا خلوكا خلالو ترى محبراوي ميدياتات ديكونه ولا بزي كل عقنقف ابغازي تحدث ايرترا زو صخاب انترنت دمبكا بعلم ويا خلف خلالو بزعبا هنصا خزارب تخوين انا ناي هنصا بعلم ويا خريو خلالو بزي ندقو بزي غورو كلو سلازي بزو احنا نببينا اذن نزي تقم نتسب بحلف وقعوي ناي زينا اكلات سلازلو انا او طنقا نغبر كلا راديو ناديو تلفزيوننا ببعلمويا زحلف موزن حزبنا يربحيو ني ارتراوين كخمي يصلوم قال لكم دغت قد يحدو وصيو ناتنا ناي جابان منبابرون ببين جابان كاب عساز مصم مسچو بزح مغبታት ስለዘለዎ ናይ ከስዓ ካንሰር ይተቀዳማይ ናትና አይናይ መጽናዕት ይግለ حزبنا استدبزح እንታይ نينا خطفو زلقا زخم فلت كنكلا ስለዚህ መራኸበ ብዙሃን ክንጠንቀቀሎም ዘለናይ ካብ ናእሽቱ ቆልዑ ጀሚር ካ ነዚ ቃልዑ ስለዘለው حقيقة ما حق زمان ملكا بعلموياي أجيبزي حانت خزارة دلي أنا كم زقبر نزبل كو حموم حدا خالق مسؤول نوع كبل صبوق يكون ولا حكيم يكون سكم سامسون تلازم نمنت إذا ما هين زي بك ولا فارماسي كإلاخون كإل كانت حكيم تدولوا له كم زين أرخي ماما بمنتي غازي فبوزع معناها تعلن أن حدا من هاي الصفوف لا لا سامسون كتير هاي نبرة سليمان حيش أمونجو بعلمويان دلوا ركب تدحكون كلا له نتمو يا خبير كان تسب كتناوص قبل كان انا قال حبريته طالعت تحسين لازم مسبوحه كلا كابزياتهم دا بهلاو فوسا ده شيلو خير لذي كنت حاجاجز توينا عودنا نملخ نتهزبنا بتاني عودنا نملخنا خل معدنا تهزبك رابعي حموشاي ولدو سمع بحلفنا انترنت حبريت حتى ساميت حاسوتي مركب غنزب بحلف اصلا لازم يوتيوب دبلو نجر بزحزر عيلك ولا دي طوقلك ورق در عيلك رين كون طوقلك خلق قصه لا يسمعون كون ولي غنزب وهابك سلازي قال يسب انت ببالدي سلازي بحلف متنقع الله كأبو طريق يكون ولا كاب مصحفتي كاب إنترنت ترخبه حكيم كما ميل كحشك أنا حجي هذا مهندسنا إلكتريك مع رأيه ويكيبيديا سلازم بوك خزارة بايك إلني السوت بعلمويا مالكو سلازي كنا فيون كنا ميون يجب أنا إلو الكخزارة بيعلن دقي مخزارة باقل نمنشرو زفوس تأمراو مدهانيت يلن حنتي يلن ولا زمنا وحكمنا بربعة بحموش تيو بلك ناتو قلنا وصعبين ونالو تحالي نسب من البعض ده بهرو السخون غير أما رات جني للدفارة وهايو دو كتبلتهونك كم زنا يوجد بتفعل أصوار نسأل كتهرمو بستفعل نجار كتهرمو تفتن رايك تكاتات والوقت كلا لك لذي نمنشرو زفوس تأمره ومدهني تأمره ومسته حال خنينا يلا يتفعل أنت زهلو محشنا ينجرنا نهزبنا بقى ما حجزنا يوم أب كل عالم كومي مهناتو منشورو قسم زي بقول تبي الكاسلة زفره يتسب كأوز هدم زلوا أنت كم تجميرو كبعل هيبوكراتس غريخوان جمير زنا برحمامي أبزم ناي جبس أويان رسالات كي ترفز ركابي سلازي منابرتنا سلازو هنا كاب حبريتها من صحافو ريت فوق كتاب قبي أربعة طريفنا عن لو حبرت سب مكل حال حمام منشرو انتي كبرت له مشروع تكالو قليل يكون مناياتو ولقاوي السخا خمسب لنفسك انت عنده يدبلنا كمان شو رخبدو مص نغرات تنقاق بيتسب ابتغزا زغبرا مغاغبا وحس كون غبرو ابوش غار انداسات يغزا خاطو يبلون مستخم ستخر يوم يبلون قال خ كوماوي
ህዝቢ ብዓብዩ ቆልዑት ኣበይ ይፃወት ኣለዉ እንታይ ዓይነት ፀርጊ ኣሎ ካልእ ትካላዊ ክብል ከለኹ እንታይ ማለት እዩ ትካላት መንግስቲ ሚኒስትሪ ጥዕና ድዩ ሚኒስትሪ ፍትሒ ድዩ ሚኒስትሪ ትምህርቲ ድዩ ሚኒስትሪ እዞም ኩሎም ኮታ ነቲ ህዝቢ ጥዕና ድሕጉዝ እዮም ጥዕና ኮ ናይ ኩሉ ሚኒስትርታት ናይ ኩሉ ህዝቢ ዓወት እዩ ናይ ሓንቲ ሃገር ምዕባለ ዝዕቀን ብጥዕና ህዝባ እዩ ስለዚ ናይ ኩላና ስለ ዝኾነ ኣነ በይነይ ነብሰይ ካብ መንሽሮ ክከላኸላ ፀርግታት ኣበይ ይጓሓፍ ኣሎ እንታይ ዓይነት ምግቢ ንህዝቢ ቀርብ ኣሎ ከመይ ይኣቱ ኣሎ ነዚ ድቋጣጠር ሰብ ብሕልና ክሰርሕ ክኽእል ኣሎ ስለዚ ናይዚ ኩሉ ሰብ ናይ ኩሉ ናይ ሃገር ሙሉእ ምትሕባር እዩ ዋላ ኢቨን ብኡ ምክንያት እዮም ሃገራትና ንሕደን ሓበሬታ ዝቀየራ ካብ ካልእ ቦታ ዝመፅእ ፀርግታት ንዓኻ ክፀልወካ ክእል እዩ ኣብ ገምገም ባሕርካ ክጓሓፍ ክእል እዩ እዚ ንዑ ትምልከቱ ኣካል ንዕገብር ማለት እዩ እቲ ዋና ነገር ግን እተን ሕጂ ዘለዋና ጥዕናዊ ምግብታት ንብለን ስጋ ክበልዕ ኢሉ ተሸገረ ሓደ ሰብ ዓሳ ኣሎ ከም ዕድል ዓሳ ደልዎ ከባቢ ኣለና ቀይሕ ስጋ እንተጉደልና ሓንቲ መዓልቲ በሊዐ መንሽሮ ሒዛን ኢልካ መበብራር ኣይኮነን ግን እዝታት እንተገደፍና ክንፍጠር ከለና ኣብ ቦይዝጊ ኣብ ኤደን ገነት ይፈጢርና ዝበሃል ስለዚ ከብቲ ሓዲና ክንበልዕ ኣይተፈጠርናን እሱታት ኢኻ ደርእዮ ደሎ በዓል ሓሰማ ምግቢ እዚ ኩሉ ብርቱዕ ናይ መንሽሮ ጠንቅታት ብሕልፊ ናይ መዓንጣ ስለዚ መንሽሮ ክትከላኸሎ ብሃገር ደረጃ ናይ ኣተሓሳስባ ለውጢ የድልየና እዩ ስነ ፍልጠታዊ ኣተሓሳስባ ክንሓስብ ክንክእል ኣለና ብሕልፊ ተምሃረ መንእሰይ ተመሊሱ ንድሕሪት ክኸይድ የብሉን ዝፀፅቡቁ ባህላዊ ትሕዝቶና ፀጋታትና እዩ ንጠቐመሉ እቲ ከምዚ ዓይነት ነገር ግን ክኸውን የብሉን ካብ ዘየድሊ ሓበሬታ ኣዕናዊ ሓበሬታ ክንቁጠብ ክንክእል ኣለና ኣብታ ንመልካ ዓውዲ ጥራይ ክንፅሕት ክንክእል ኣለና ብኦም እንተኮይኑ ብመንሽሮ ዝመውት ህዝቢ ኣይክህልወናን እዩ ክንሕክሞ ንኽእል ሕማም ስለ ዝኾነ ህዝብና ክብህርር የብሉ ኣዝና ንመስግነካ ዶክተር ሳምሶም ኣባይ ኣዝዩ መሳጢ ነይሩ እቲ ዝሃብካና ኣስተምህሮ ንሕማም መንሽሮ ዝምልከት ከምቲ ዝበልካዮ ስኻ ስፔሻሊስት ወይ ከዓ ክኢላ ሕክምና ህፃናት ኢኻ ግን ብዛዕባ እዚ ኣርእስቱ እውን ፅቡቅ ኣፍልጦ ስለ ዘለካ ዝያዳ ንምስፍሑ እውን ኣብ ቀፃሊ ክንዘራርበሉ ተስፋ ገብር نمسكنا كام سن كلهم تخيل إذا إلنا نبل نحن نتحاجز نيتعنا بده قليل كلها إدنا نحاوسنا الرأي ما يعني لا خبركم تخطط مدبنا عند لهم زاد لنا يتحسوا عبزي خنزازمنا زي ما زال سومن بخال زعبه نراقب تسفى قبر دحان كانية